ክቡራት ተዓዘብቲ፣ ከመይ ቀኒኹም? መደብ ሳይዳ ካብ ትጅምር፣ እዚ ሕጂ ኣቲናዮ ዘለና ወርሒ ግንቦት፣ 3 ዓመታ ኣኪላ ንራብዓይ ዓመታ ትኸይድ ዘላ። ኣብዚ ዝሓለፈ 3 ዓመታት፣ መብዛሕትኡ እቲ ነቕርቦ ዝነበርና ትሕዝቶ ኣብ ታሪኽ ጅግንነት ደቂ ኣንስትዮ፣ ተጋደልቲ ደቂ ኣንስትዮ ከም ወርቂ ብሓዊ ተፈቲነን ኣብ ጎኒ ብጾተን ዘካይድኦ ዝነበራ ቃልሲ፣ ኣብቲ ውዕሎ ምስኣተን ዝነበሩ ናይ ዓይኒ መሰኻኽር ኣሰንዮም ንመጹ ናይ ብሓቂ ደሓን ዝኾነ ትሕዝቶ ነይርዎ። ሓሓሊፍካ እውን ስነ ጥበበኛታት ካልእ ሞያ ዘለወን እውን ይቐርባ ነይረን እየን። እዚ ኣብቲ 30 ዓመት ጉዕዞ ቃልሲ እዩ። ድሕሪ ናጽነት ከ ኣብዚ 30 ዓመት መንግስቲ ዓቢ ወፍሪ ገይሩ ብልዑል ወጻእታት ዘፍረየን መንእሰያት ደቂ ኣንስትዮ፣ እዚ እቲ ናተን ጻዕሪ፣ ተራ ወለዲ፣ ተራ መማህራን ማለት ኣብያተ ትምህርቲ ከይዘንጋዕካ ማለት እዩ፣ ኣብ ምንታይ በጺሐን ኣለዋ? ውጽኢት ሳዋ ከመይ ኣሎ? ኣብ ስራሕ ተዋፊረን ከ ከመይ ኣለዋ? ብኸመይ ይገልጽኦ? ሎሚ ብኣጋጣሚ መበል 30 ዓመት በዓል ናጽነት ኣባላት ኤሪቴል ኢና ቀሪብና ዘለና። መንእሰያት ደቂ ኣንስትዮ ኣብ ኤሪቴል ኣብ ምንታይ ኣብ ምንታይ ዓውዲ ይሳተፋ ኣለዋ? ከመይ ኣለዋ? ኣሰንዮመን ዝመጹ እውን ኣለዉ። መጀመርያ ነቲ ትካል ከምኡ ናብዚ ኣዳራሽ ተረኺቦም ዘለዉ ኣባላት ኤሪቴል ዝለዓለ ምስጋና የቕርብ። የቐንየለይ፣ እንቋዕ ደሓን መጻኹም። መጀመርያ ጋሻይ ብስራት ተኸስተ ትበሃል። ምስኣ ሓቢረን ዝሰርሓ እውን ኣለዋ። ከሰንያ እየን። ሓደ ሓደ ሕቶታት ኣሎ። ንኹለን ብሓባር ስለ ዝምልከት ብሓባር እናተጠማመትክን ክትምልሶ ኢኽን። ሕራይ፣ የቐንየለይ ብስራት ተኸስተ። የቐንየለይ። እስኪ ሌላ ስራሕኪ ሃብኒ፣ ኣሕጽር ኣቢልኪ። ኣብ ምንታይ ኣለኺ? ኣብ ምንታይ ተመዲብኪ? እንታይ ትሰርሒ ኣለኺ? ኣብ ቴሌኮሙኒኬሽን፣ ኣብ ክፍሊ ናይ ሞባይል ማለት እዩ። ከም ኦፕሬሽን ኤንድ ሜንቴናንስ ዝሰርሕ ማለት እዩ። ከም ኦፕሬተር ዓይነት ማለት እዩ። እስከ ንህዝቢ ከመይ ጌርካ ሕጽር ኣቢልኪ ትገልጽዮ እንታይ እንታይ ትዓሚ? ኦኬ፣ እዚ ናይ መደበራት ዘሎ ናይ ተንቀሳቐሲ ቴሌፎን ንዕኡ ማኔጅ ንገብሮ፣ ኮንፊገር ንገብሮ፣ ኣብኡ ንቆጻጸሮም ማለት እዩ ኩሉ ነገሩ። ሕራይ። እንታይ ዓውዲ ትምህርቲ ተማሂርኪ ኢኺ ኣብዚ ስራሕ እዚ ተዋፊርኪ ዘለኺ? ኮሚኒኬሽን ቴክኖሎጂ ኢኺ ተማሂርኪ? ብዲፕሎም ወዲአ። ዝምድና ዝተማሃርክዮ ሞያን ትሰርሕሉ ዘለኽን ብኸመይ ይዛመድ? ኦኬ። ልክዕ እቲ ኮሚኒኬሽን ናይ መራኸብታት እንድዩ። ልክዕ እሱ ከዓ ምስ ናይ ተንቀሳቐሲ ቴሌፎን ዝመሳሰል እዩ ማለት እዩ። ምስ ናይ ቴሌኮሙኒኬሽን በቲ ዓውዲ ከዓ ልክዕ ኣብኡ ተመዲበ ከዓ ብከምኡ እሰርሕ ኣለኹ ማለት እዩ። በቲ ስለዚ ኣብቲ ኮሚኒኬሽን ዝተማሃርክዮ ትሰርሒ ኣለኺ። እወ፣ እወ። ወይ ጽቡቕ። መዓስ ኢኺ ሳዋ ወሪድኪ? ብኸመይ ትዝክርያ ሳዋ እስኪ? 1998 ወሪደ፣ ኣባል ሻምናይ ዙርያ ማለት እዩ፣ ሃገራዊ ኣገልግሎት። ሳዋ ከዓ ጽቡቕ እዩ ነይሩ፣ ብጽቡቕ ወዲኤ ማለት እዩ። ከመይ እቲ ጽቡቕ? ብድብድቡ ድዩ ኮይኑ እቲ ጽቡቕ? እወ፣ ምስቶም መዳቕስተይ ድዩ፣ ኩሉ እቲ ኣብኡ ዝነበረ ንጥፈታት ብጽቡቕ ይካየድ ነይሩ ማለት እዩ፣ ብጽቡቕ ከዓ ተቐቢለዮ ማለት እዩ። ሕራይ፣ ኣብዚ ተጥርዮ ዘለኺ ሞያ ዘለኪ ፍቕርን ተገዳስነትን ከ ከመይ እዩ? እወ፣ ከም ዝበልኩኺ ኣብቲ በታ ዓውዲ ስለ በታ ኮሚኒኬሽን ቴክኖሎጂ በቲ ናተይ ዲፓርትመንት ስለ ዝኾነ ብጣዕሚ ይፈትዎ እየ፣ ተገዲሰ እየ ከዓ ዝሰርሓሉ። ኣብ ነብስኺ፣ ኣብ ኣተሓሳስባኺ ለውጢ ከም ዘምጻእኪ ዘመላኽተልኪ ነገራት እንታይ ኣሎ? እወ፣ ነፍሲ ወከፍ ዓመት ሓሓደ ፍልጠት እንዳወሰኽካ ትኸይድ ኖ። ሽዑ በቲ ቴክኖሎጂ እንዳማዕበለ ከይድ ከሎ፣ እቲ ፍልጠት እንዳዓበየ ይኸይድ። ኣብቲ ስራሕካ ከዓ ምስቲ ቴክኖሎጂ እንዳማዕበልካ፣ እንዳፈለጥካ ትኸይድ። ዝያዳ ከዓ ማዕቢልካ ኣለኻ ማለት እዩ። ክንደይ ዓመት ሰሪሕኪ ኣለኺ? 13 ዓመት ሰሪሐ ኣለኹ። 13 ዓመት ቀሊል ኣይኮነን ክትሪኦ ከለኻ። ሕራይ፣ ደቂ ኣንስትዮ ነብሰን ክኢለን፣ ተማሂረን፣ ሞያ ጥርየን ሰሪሐን ክኣትዋ፣ ካብ ዝኾነ ይኹን ጭቆና ነፃ ክኾና እንታይ ክግበር ኣለዎ ትብሊ? እስኺ ኸ ኣብተን መሳርሕትኺ ክትጸልዊ ወይ ከተሰጋግሪ እንታይ ትገብሪ? እወ፣ ኣብ ስርሐን ግዱሳት ክኾና ከም ዘለወን ይነግረን እየ። ኩሉ እቲ ዘጋጥመን ማዕረ እቶም ደቂ ተባዕትዮ ኮይነን ክሰርሓ ክጽቀጣ ከም ዘይብለን ርእሰን ኣቢለን ክሰርሓ ከጽንዓ ከም ዘለወን እየ ዝነግረን። ክነጥፋ ከም ዘለወን። እወ። ኣብታ ኣሃዱኹም ከመይ ትተሓዙ እስኪ ሕመዮም? ንሕና ጽቡቕ ኢና ንተሓዝ ኣለዋ ናይ ዋላ ደቂ ኣንስትዮ ከማይ ብጣዕሚ ኢና ማዕረ እዮም። እቲ ዝኾነ ንጥፈታት ክመጽእ ከሎ ማዕረ እዮም ንሰርሕ፣ ማዕረ እዮም ከዓ ዕድላት ናይ ትምህርቲ ኮርሳት ንወስድ ማለት እዩ። እሳቶም ከኣምኑልክን ዶ እቶም መሳርሕትኽን? እወ፣ ከመይ ይሕዝኹን? እወ፣ ጽቡቕ ሕሰና እዮም እሶም። ከመይ እዩ እቲ ምክፍፋል ኣብ ሓዳር? እቲ ተወሳኺ ጾር እንብሎ፣ እቲ ወዲ ተባዕታይስ እንታይ ክሕግዝ ኣለዎ ነታ በዓልቲ ሓዳር ኢልኪ ትሓስቢ? እወ፣ ኣብ ገዛስ ኣተሓሳስባ እወ። ዝሓሽና ኣለና ንብል እንተ ደኣ ኮይንናስ ክቕየር ክኽእል ኣለዎ። እወ። እስኪ እዚኣ ኣጆኺ እንተላይ ነቶም ደቂ ተባዕትዮ ክንሓቶም ኢና። እስኺ ከዓ ክንተሓጋገዝ ኣለና። ማዕረ እቲ ናይቲ ገዛ ይኹን እሳ ወፊራ ክትኣቱ ከላ እንድሕር ቀዲሙ ኣትዩ ሓደ ነገር ንጥፈት ናይቲ ገዛ ገይሩ ክጸንሕ፣ ቆልዓ እንድሕር ኣሎ ነቲ ቆልዓ እውን ክኣልዮ ከም ዝኽእል ማለት እዩ። ክልቲኦም ተሓጋጊዞም ክኣምነላ ኣለዎ፣ ሰሪሓ ከም ትኣቱ ማዕረ እዩ ማለት እዩ። ሕራይ። ኣዕቢኺ ኢኺ ቆልዓ ኣብ ኤሪቴል ካብ ትመጺ ተወሊዱ። እወ። ከመይ መኪትክዮ? እወ፣ ቁሩብ ክብድ ይብል። ኣብ መውዓሊ እየ ዘውዕሎ ነይረ። ኣብኡ እቲ ስራሕ ውዒለ ኣብቲ መውዓሊ ምስ ወዓለ ሒዘዮ ንገዛ ይመጽእ ማለት እዩ። 4 ዓመት ኣብ መውዓሊ ገይሩ ማለት እዩ። ኣብዚ ዴይ ኬር ዝበሃል ኣብኡ እዩ ዓብዩ። እሞ እንታይ ትብልና መወዳእታ ንኻልኦት ዕድል ክህብ? ኦኬ። ነተን ደቂ ኣንስትዮ ኣጆኽን፣ ዝኾነ ሽግር ሓላፋይ ምዃኑ ኩሉ ከም ዝሓልፍ፣ ኣብቲ ዝደለየኦ ክበጽሓ ከም ዝኽእላ ጥራሕ ክብገሳ ከም ዘለወን፣ እቲ ሕብረተሰብና ኸኣ ናይ ምትሕግጋዝ ስለ ዘለዎ ክሕግዘን ከም ዝኽእል እየ ዝኣምን ማለት እዩ። ክብገሳ ከም ዘለዎ። የቐንየለይ ብስራት። እሞ እንዳተመላላእክን ምእንቲ ክትምልሽኦ፣ ኣብታ ኣሃዱኣ ብሓደ ዘለኹም ኣለኹም። ሕራይ ሓበን ዘርኣይ የቐንየለይ። እስኪ ላልይና ምስ ነብስኺ ኣበየነይቲ ኣሃዱ ኢኺ ዘለኺ? ብሓደ ኢኽን ዘለኽን? እወ። ሕራይ እስኪ ስራሕ ክሕፅር ኣቢልካ ኣላልይና። መጀመርያ ማና ክብረት ሃብልና፣ ኣዚና ነመስግነኪ ናብዚ ናትኪ መደብ ብምዕዳምኪ። ቀፂለ፣ ሽመይ ሓበን ዘርኣይ ይበሃል። ዝነጥፈሉ ሞያ ድማ ኣብ ናይ ማይክሮዌቭ ናይ ሬድዮ ኣንቴናን ኮይኑ ኣብ ናይ ኦፕሬሽን ሜንቴናንስ ከም ናይ ብስራት ማለት እዩ። ኣብኡ ነጥፍ። እዚ ሕጂ እውን ዝሰርሓሉ ዘለኹ ኣብኡ እዩ ማለት እዩ። ክንደይ ዓመት ሰሪሕክሉ ሓበን? ኣብቲ ሞያ፣ ናብ ሻድሻይ ዓመት እየ ዝኸይድ ዘለኹ። 2016 ኣትሒዘ ምስ ኣተኹ ማለት እዩ። በቲ ዝተማሃርክዮ ሞያ ዲኺ ተመዲብኪ ዘለኺ? እዋ፣ ናይ ኮሚኒኬሽን ቴክኖሎጂ ካብ ማይ ነፍሒ ናይ ኣድቫንስድ ዲፕሎም ተመሪቕና። ብድሕሪኡ ናብ ምምህርና ናብ ዞባ ዓንሰባ ምስ ወረድና፣ ካብኡ ናይቶም ኢንጂነሪንግ ምስሓብ ነይሩ፣ ናብ ናይ ኤሪቴል ተመዲበ ማለት እዩ። ኣብ ኮሌጅ ተማሂርኪ ኢኺ? እዋ፣ ኮሌጅ ማይ ነፍሒ ኣይቲ ተማሂረ። ክንደይ ከፊልኪ ተማሂርኪ? ኣጋጣሚ ኮይኑ ናይ መንግስቲ ስራሕ ናይ ኤርትራ ናይ ክፍሊት የብሉን። ብነጻ ኢኽን ትመሃራ? ብነጻ እዩ እቲ ትምህርቲ። ካብ ቃላትኪ ክሰምዖ ደልየ እምበር መንግስቲ ኤርትራ ብነጻ ከም ዘምህር ናይ ብሓቂ እዚኣ እኳ ኣብ ከባቢና መዳርግቲ ዘይብሉ ኣበርክቶ እዩ ዝገብር። ሕራይ፣ ዘለኪ ፍቕሪ ተገዳስነት ኣብቲ ስራሕ ከመይ እዩ እስከ? ብጣዕሚ ጽቡቕ። ምኽንያቱ ብመጀመርያ ተኣማንነት ድልየት ክህልወካ ኣለዎ፣ ተቐባልነት ናይ ስራሕ ክህልወካ ኣለዎ። ኣዝየ ኣፍቂርካ ትሰርሖ ስራሕ ስለ ዝኾነ ኸዓ ጽቡቕ ስራሕ እዩ። ክሳብ ሕጂ ይፈትዎ እየ እቲ ስራሕ ድማ። እስኪ ሓንቲ መዓልቲ እንታይ ትመስል ንገርኒ። ሰዓት ክንደይ ጀሚርክን እንታይ እንታይ ትገብራ ኣብኣ? ኣብቲ ስራሕ ናይ ሽፍት እዩ እቲ ስራሕና። ናይ 8 ኣቲና ፋዱስ ንወፅእ ማለት እዩ። እቲ ስራሕና ንሰርሖ ድማ ካብ ኣብቲ ቦታ ከይድካ ዝተበላሸወ ብልሽት ካብ ምርኣይ ኣብዚ ኮይንካ ብሪሞት ኤርያስ ሊንክ ናብቲ ቦታ ክበፅሕ ከም ዝኽእል ኦፕሬት ጌርና ኮንፊገር ጌርና ንሰርሖ። ዘሎ ብልሽታት ድማ ነቶም ሓለፍቲ ንምሕብሮም ካብኡ ኣብኡ ከይዶም ድዮም ከዕርዩ እቲ ዘሎ ፎልታት ኣላርም ምስ ሓበርናዮ ዘድሊ ምትሕብባር ንገብር ማለት እዩ። እቲ ዘሎ ሲቹዌሽን። መዓስ ኢኺ ሳዋ ወሪድኪ? ሳዋ ዝወረድኩሉ ምስ 23 ዙርያ ማለት እዩ። ከመይ ነይሩ? እስኪ ዘክርዮ፣ ሳዋ ከመይ ነይሩ? ጽቡቕ ነይሩ። ሰንቢድኪ ዶ ሳዋ ምስ ከድኪ? ኣይሰንበድኩን፣ ምኽንያቱ ክኸይድ እፈቱ ደሊ ነይረ። ቅድመይ ዝወረደት ሓፍቲ ኣላትኒ። ንሳ ምስ ወረደት በጺሓ ክትመጽስ ቀልጢፋ ንክኸይድ ኣዝየ ዝደሊ ነይረ። ምኽንያቱ ኣጋጣሚ እቲ ኣነ ዝመጻእኩሉ ክልቴና ተራኺብና ኣብቲ ናይ ሳዋ። ጽቡቕ ነይሩ ተቐባልነት፣ ደስ ኢሉኒ። ምስ ዝተፈላለዩ ካብ ዝተፈላለየ ዞባ መጺኻ ዘለካ ፍቕሪ ክትቀባበል ክሳብ ዝኾነ ደስ ኢሉኒ። ኣዝየ ደስ ኢሉኒ ከዓ ስለ ዝኸድኩ ጽቡቕ ነይሩ። ብጣዕሚ ናይ ዲስፕሊን ቦታ ከዓ ክሳብ ዝኾነ ጽቡቕ ነይሩ። ጉዳይ ሃገርሲ ንወለዶ ብእኩብ ሓላፍነት ዘሰክም እዩ። ከም ናይዚ እዋንዚ ወለዶ ምዃንኪ ሃገራዊ ግቡአይ ይፍጽም ኣለኹ፣ ዘዕግበኒ ስራሕ እሰርሕ ኣለኹ ትብሊ ዶ? እወ፣ ካብቲ ዝነበርክዎ ብፍላይ ዝተማሃርክዎ ትምህርትታት ብኡ ተመዲበ እሰርሕ ክሳብ ዘለኹ ይሰርሓሉ ኣለኹ እየ ድብል ማለት። ትዓግቢ ኢኺ በቲ ትሰርሕዮ ዘለኺ? እወ፣ ዕጋበት ኣለዎ። ኩሉ ግዜ ኣፍቂርካ ትሰርሖ ሞያ ስለ ዝኾነ ግድን ዕጋበት ኣለዎ። ሕራይ፣ ካልእ እንታይ ክትብሊ ትደሊ? ዕድል ክበኪ፣ ድሕሪኡ ክምለስ ኣብ ብስራት። ክብሎ ዝደሊ እኮ ዳርጋ ብስራት ኢላቶ እንድያ። ኣብተን ናይ ደቂ ኣንስትዮ ዘለና ምትሕግጋዝ ክህሉ ክኽእል ኣለዎ። ካልእ ቀሊል ዝበለ ስራሕ ዘይኮነስ ክብድ ዝበለ ስራሕ ክሰርሓ ከም ዝኽእላ ደገፍ ምትሕግጋዝ ክህልወን ከም ዘለዎ ይብል። እዚ ኣጋጣሚ የቐንየለይ። ሜዳ ውፅእ ምስ በልኩስ ካልእ ሳይዳታት እየን ፀኒሐን። ዝገርመኩም መራሒት መስርዐን መራሒት ጋንታይን ሲ ክልቲአን ደቂ ኣንስትዮ ኮይነን። ዋእ፣ እዚአን እባ ካልኦት ሳይዳታት ኣለዋ እየን። ሕጂ የማናይ ኢድካ ዝበሃላ ደቂ ኣንስትዮ። ከምቲ ሽዑ ኣይኮነን። ሕጂ ተማሂረን ማዕረኦም ምስ ተማህራ ደኣ እንታይ ክብሉ ኣረጋጊጸን እየን ደቅና። ጉዳይ ማዕርነት ብኸመይ ኢና ንሕና ንገልጾ ኣገዳሲ እዩ። ማዕርነት ወድን ጓልን ማዕረ ምዃን ገለ ኣይኮነን። ካብ መሰረቱ ክንርድኦ ደለና ሰብኣዊ መሰል እዩ። ዝኾነ ሰብ ክጭቆን የብሉን። ዝኾነ ሰብ ሓሳባቱ ክገልጸሉ ዝኽእል ኣገባብ ክህልዎ ኣለዎ። ዝኾነ ሰብ ክመሃር ኣለዎ። ዝኾነ ሰብ ክበልዕ ኣለዎ። ገለ ሰብኣዊ መሰል እዩ። ሕጂ ኣነ ብእውነት ናይ ብሓቂ ከምዚ ተሓጒሰ ኣይፈልጥን። ኣፍሪና፣ ወሊድና፣ ናይ መጨረሽታ ንሕና እተን ኣዴታትና ኣጽኒሐናልና፣ ደድሕሪኤን ከኣ ንሕና፣ ሕጂ እዚኣተን ደቅና ክኾና ክእላ፣ ደቅና እየን ከኣ ብንጽር። ሕጂ ናይ ብሓቂ ኣነስ እንድዒ መመሊሸ ክሰምዖ ጸኒሐ፣ እቲ ትዛረቦ ነጥብታት ሓቃ እያ። ግትር ኢልካ፣ ተሪርካ፣ ዝኾነ ነገር ጽቡቕ ኣይኮነን። ኣነስ ብእውነት ኢለ ናይ ብሓቂ ብፍላይ ኣብቲ ውሽጢ ናይ ሓዳር ገለ ክትዛረብ ከላሲ ደስ ኢሉኒ። ምኽንያቱ ኣብ ምርድዳእ ዘሎ ዝመስሎ ነገር የለን። ምርድዳእሲ ኩሉ ነገር ፍትሓዊ እዩ። ዝገበርክዮ ጻዕሪ ኣብ ነብስኺ ከመይ ይመስል? እወ፣ መጀመርያ ሃገራዊ ኣገልግሎት እየ ነይረ። ካብኡ ንትምህርቲ ምስ ተባህለ፣ 2003 ማለት እዩ፣ ምስኦም ንትምህርቲ ንሳዋ ወሪደ ማለት እዩ፣ ካብ ኣገልግሎት። ካብኡ ንትምህርቲ ሓደ ዓመት ምስ ተማሃርና ንማይ ነፍሒ ኣቲና ማለት እዩ። ሕጂ በቲ ተማሃርክዎ ማለት እዩ፣ ኮሚኒኬሽን ቴክኖሎጂ ተማሂረ ናብቲ ዝደልዮ። ክንደይ ዓመት ተማሂርኪ? 3 ዓመትን ፈረቓን ክኸውን ተማሂረ። እወ። ከፊልኪ ዲኺ ተማሂርኪ? ኖ፣ ብነፃ እዩ። ኣራይ፣ ቀጽሊ። ካብኡ ኣብቲ ተመደብኩሉ ስራሕ ኣብ ኤሪቴል ምስ መጻኹ ማለት እዩ። ኣብኡ በቲ ስራሕ በቶም ዝጸንሑኒ ተመክሮ ዘለዎም ንሳቶም እንዳመሃሩ፣ ንሶም እንዳበሉ ኣብዚ በጺሖምና። ንሕና ከዓ ማዕረ ማዕሪኦም ሕጂ ንሰርሕ ኣለና ማለት እዩ። ካብቶም ቅድሜኺ ዝጸንሑ ወይ ዝጸንሓ ዝቐሰምክዮ እንታይ ኣሎ? እወ፣ ሓደ ስነ ምግባር ማለት እዩ። ኣብ ግዜኻ ምእታው፣ ኩሉ እቲ ናይ ስራሕ ንጥፈታት ማለት እዩ። ሓደ ሰራሕተኛ ክገብሮ ዝግብኦ ማለት እዩ ንጥፈታት ኩሉ ካብኦም ወሪሰ ማለት እዩ። ንፉዓት ህርኩታት እዮም ነይሮም ማለት እዩ። ክንደይ ትኾና ደቂ ኣንስትዮ ብሓፈሽኡ? ልክዕ ቁጽሪ እኳ ክተምጽዮ ኣይትኽእሊ። ኣብ ኤሪቴል ማለት 35 ሚእታዊት ንኸውን ኢና ካብቶም ደቂ ተባዕትዮ ኣብኡ ዘለና። ንሓድሕድክን ርክብ ኣለክን ዶ? እወ። ወቲ ስራሕ ነንበይኑ እንድዩ። እወ። እወ። ግን ክትራኸባ ከለኽንሲ ከመይ ይመስል እቲ ሃዋህውክን? ደሓን እዩ፣ ንራኸብ ኢና። ኣሎ ዋላ እቲ ስራሕ ደራኽበካ እውን ኣሎ። ምስኣተን በቲ ሞያታት እናተሓጋገዝና ማለት እዩ። ንጽቡቕ ንብል ማለት እዩ። ንራኸብ ኢና በቲ ስራሕ ዝያዳ ከማን። ሽዑ ንዘራረብ ኢና ብዛዕባኡ፣ እንታይ ክንገብር ከም ዘለና ገለ ጽቡቕ ርክባት እዩ ዘለና ማለት እየ። ደም ሎሚ ንዓኻ፣ ጽባሕ ከኣ ንውላድካ፣ ንኣሕዋትካ፣ ንቤተሰብካ፣ ንዝኾነ እዩ ዝኸውን። እዞም ውልድ ዝበሉ ቆልዑስ ደም ዝወስዱ ኣይመስሎን እዩ ዝኾን ሰብ። ዝያዳ ግን ንሶም እዮም ዝጥቀሙ። 1 ኪሎ ዘይመልኡ ቆልዑ ከይተረፈ ደም እዮም ዝወስዱ። እቲ ኩሉ ኣብኡ ዘሎ ተጋዳላይ ጓል ኣንስተይቲ ትኹን ደቂ ተባዕትዮ ውፉይ ንህይወቱ ስለ ዝኾነ ደም ክትልግስ ኢልካዮ ተጓይዩ እዩ ዝመጸካ። ደም ምልጋስ ናይ ብሓቂ ዕግበት እዩ ዝፈጥረልካ። ካብ ትንፋስኩም ትንፋስ ኢኹም ትህቡ ዘለኹም ማለት እዩ። ብጣዕሚ እየ ዘመስግነኩም። ኣብ ናይ ጥዕና ጸገም ኣብ ኣፖርሽን ዘጋጠመኒ ግዜ ሳላ ደም ለጊሶም ዝጸንሑ ኣሕዋትናን ኣሓትናን ማለት እዩ፣ 2 ሊትሮ ደም ተዋሂበ ኣነ ካብ ሞት ድሒነ እየ። ናይ ደም ብልጫ ኸ እንታይ እዩ? ወገን፣ ሃይማኖት፣ ዓሌት፣ ብሄር ዘይፈሊ እዩ። ሕራይ፣ ተስፋሚካኤል ሃይለስላሰ እበሃል። ኣብ ኤሪተል ኣብ ጨንፈር ሞባይል ዝሰርሕ ሰብ እየ። እዘን ክልተ ክዛረባ ዝጸንሓ ኣባላት ናይቲ ጨንፈር ኮይነን ኣብ ተመሳሳሊ ስራሕ ዝነጥፋ እየን። እዛ ጓል ከሰተ ከም ሓላፊት ናይ ኣሃዱ ኦፕሬሽን ሜንተናንስ ሰንተር እያ ኣብቲ ሓደ ኣካል ናይ ሞባይል። ስለዚ ሓላፍነት እውን ኣለዋ፣ ብሓላፍነት እያ ትሰርሕ ማለት እዩ። ሕጂ እቲ ኦፕሬሽን ኤንድ ሜንተናንስ ሰንተር ዝበሃል ኣብ ማይክሮዌቭ ኣሎ፣ ኣብ ሬድዮ ኔትወርክ ኣሎ። እዚ እንታይ እዩ? ኣብ ሙሉእ ዓዲ ዘሎ ኔትወርክና ኣብ ሓደ ገዛ ኮንካ ትቆጻጸሮ ማለት እዩ። ንኣብነት ኣብ ተሰነይ ዘላ ሬድዮ ብልሽት ክህሉ ይኽእል፣ ጽገና ከድልዮ ይኽእል፣ ጸገማት ክህልዎ ይኽእል። ንሳተን እየን እዘን ኣብዚ ቀሪበን ዘለዋ እየን ንዕኡ ሞኒተር ዝገብርኦ፣ ሪፖርት ዝገብርኦ፣ ንኹሉ እቲ ስራሕ ዝኸዳ። ስለዚ ብስራት ከሰተ ከም ናይ ኣብ ሬድዮ ኔትወርክ ሓላፊት ናይቲ እያ። ብጣዕሚ ብስራሕ ምስግንቲ፣ ሰዓታ ተኽብር፣ ዲስፕሊን ዘለዋ፣ ቀጥታ ሓላፊኣ ተዘይኮንኩ ከምኡ ንጥፈት ዘለዋ እያ፣ ብቐረባ ፈልጣ እየ ማለት እዩ። ሓበን ዘርኣይ ኣብቲ ናትና ኣካል እያ ትሰርሕ። ልክዕ ንሳ ኸኣ ናይ ኦፕሬሽን ኤንድ ሜንተናንስ ሰንተር ኣባል እያ። ልዕሊ 70 ዝኾነ መደበራት ናይ ርክብ ኣብ ሙሉእ ሃገር ዘሎ ትቆጻጸር። ኩሉ ጸገማት ዘለዎ ትርኢ፣ ሪፖርት ትገብር፣ ሽግራት ተሎ ትፈትሕ፣ ውፍይቲ ሰራሕተኛና እያ ማለት እዩ። ሕጂ ንሓበን ክንገልጻ ከለና፣ ኣብቲ ስራሕ ምድብ እኳ ስራሕቲ ኦፕሬሽን ኤንድ ሜንተናንስ ሰንተር እንተኾነ፣ ናይ ኮምፒውተር ስራሕ እንተኾነ፣ ምስቲ ተምሃሮ ደረጃ ማለት እዩ፣ ኣብቲ ፊልድ ወፂኣ ናይ ምስራሕ ብቕዓት ኣለዋ። 45 ዝቑመቱ ሜትሮ ታወር፣ እዚ ንሪኦ ነዋሕቲ ታወራት ክትድይቦ ሽግር የብላን። ኣብኡ ደይባ ክትሰርሕ ትኽእል እያ። ኣብኡ ሰሪሓ ሃርድዌር ክትንቀሳቐስ ትኽእል እያ። ናይ ሶፍትዌር ሰራሕተኛ ጥራሕ ኣይኮነትን። ስለዚ ምልእቲ እያ። ካብ ሓንቲ መንእሰይ ኣብ ስራሕ ዘሎ ሰብ ዝኾነ ከም መንእሰይ፣ ከም ሓደ መንእሰይ ክንገልጻ ንኽእል፣ ወዲ ጓል ገለ ዘይብሉ ማለት እዩ። እዚኣ ነቲ ስራሕ ብቕዕቲ እያ። ኣብ ሶፍትዌር ንፍዕቲ እያ፣ ኣብ ሃርድዌር ንፍዕቲ እያ። ዲስፕሊን ናይ ስራሕ መሊኡ እዩ። ናይ ምንባብ ባህሪ ኣለዋ። ከም መንእሰይ ሓደ ፍሉይ ክገልጻ ዝኽእል ኣንባቢት እያ። ኣብ ኩሉ እቲ ካልእ ጎናዊ ንጥፈታት ከኣ ኣክቲቭ እያ። ንኣብነት ኣብ እቲ ዝካየድ ናይ ማሕበር ለገስቲ ደም ናይቲ ኤሪተል ኣባል እያ፣ ናይቲ ፈጻሚት ቦርድ ኣባል እያ። ኣብ ማሕበር መንእሰይ ከም ጸሓፊት ናይቲ ማሕበር እያ። ኣብ ህግደፍ ናይ ጉጅለ ጸሓፊት እያ። በዚ ኩሉ መለክዒታት ክትሪኣ ከለኻስ ሓደ መንእሰይ ይገብሮ እዩ ትብሎ ኣብ ኩሉ ንጥፈታት እትዋሳእ ስለ ዝኾነት ከም ኣብነታዊት ጓል ኮይና ትቀርብ ትኽእል እያ። ስለዚ ሓበን ኣነ በዚ ንኻልኦት ኣርኣያ ክትከውን ትኽእል እያ ኢለ እየ ዝገልጻ። ስለዚ ካልኦት ኣዋልድ እውን ከምዚ ክኾናልና ናብዚ ኣሰራ ክስዕባልናን ኢና ንምነ ማለት እዩ። ቴንኪ፣ የቐንየለይ። ክቡራት ተዓዘብቲ፣ እዚ ብኣጋጣሚ በዓል ናጽነት መበል 30 ዓመት ምስ ኣባላት ኤሪቴል ከነካይዶ ዝወዓልና ዕላል ካልኣይ ክፋሉ ዝመጽእ ቀዳም ሒዝናልኩም ክንመጽእ ኢና።